ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣብ ሃገረ ጥልያን ኣብ ታሪኹ ንመበል 104 ግዜኡ ዝተኻየደ ሚላኖ ቶሪኖ ረቡዕ 15 መጋቢት ተኻይዱ። ኣብዛ ናይ ሓደ መዓልቲ ውድድር ካብ ዝተሳተፉ 115 ተቐዳደምቲ ንኤርትራውያን ተቐዳደምቲ ቢንያም ግርማይን ኣማኑኤል ገብረእግዚኣብሄርን ሓዊስካ እቶም 30 ኣብቲ ዝሓለፈ ሰንበት መጋረጅኡ ዝዓጸወ ቶሪኖ ኣድሪያቲኮ ተሳቲፎም ዝነበሩ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2012 እስጳኛዊ ኣልቤርቶ ኮንታዶር፣ ኣብ 2013 ኢጣልያዊ ዲያጎ ኦሉሲ፣ ኣብ 2014 ኢጣልያዊ ጂያን ፓውሎ ካሩሶ፣ ኣብ 2015 ኢጣልያዊ ዲያጎ ሮሳ፣ ኣብ 2016 ኮሎምቢያዊ ሚኬል ሎፐዝ፣ ኣብ 2017 ኮሎምቢያዊ ሪጎበርቶ ኡራን፣ ኣብ 2018 ፈረንሳዊ ቲቦ ፒኖት፣ ኣብ 2019 ካናዳዊ ሚካኤል ውዱስ፣ ኣብ 2020 ፈረንሳዊ ኣርናው ዲማር፣ ኣብ 2021 ስሎቫንያዊ ፕሪሞዝ ሮግሊች፣ ኣብ 2022 ድማ እንግሊዛዊ ማርክ ካቨንዲሽ ነዚ ውድድር ተዓዊትሉ ነይሩ። ዝሓለፈ ዓመት ንፈለማ ግዜ ኣብዚ ውድድር ተሳትፎ ዘረጋገጸ ቢንያም ግርማይ ኣብቲ ውድድር 10ይ ተርታ ሒዙ ውድድሩ ከም ዝዛዘመ ይዝከር። ኣብዛ ረቡዕ 15 መጋቢት ዝተኻየደት ውድድር ካብ ቢንያም ግርማይ ብተወሳኺ ከም ሪቻርድ ካራፓዝ፣ ዲላን ግሪኖቬገን፣ ኣልቤርቶ ቤቲዮል፣ ማርክ ካቨንዲሽ፣ ግሬግ ቫን ኣቨርማርት፣ ፈርናንዶ ጋቬራ፣ ጆርዲ ሚዩስ ዝኣመሰሉ ዓበይቲ ተቐዳደምቲ 192 ኪሎ ሜተር ንምሽፋን ኣብ መስመር መበገሲ ሕንጻጽ ተረኺቦም። ነዛ ናይ ሓደ መዓልቲ ውድድር ሆላንዳዊ ዲላን ግሪኖቬገን ክዕወተላ ግምታት ተቐሚጡሎ። ኤርትራዊ ቢንያም ግርማይ ድማ ብኻልኣይ ደረጃ ነዛ መድረኽ ክዕወተላ ብሕጹይነት ቀሪቡሎ። ኩነታት ኣየር መበገሲ ቦታ 14 ዲግሪ ሴንቲግሬድ እዩ ዘሎ። ንፋስ ድማ 37 ኪሎ ሜተር ኣብ ሰዓት እናነፈሰ ንሸነኽ ሰሜን ይነፍስ ኣሎ። ውድድር ምስ ፈለመ ድሕሪ 1 ኪሎ ሜተር ኣብ ዓባይ ጉጅለ መጥቃዕቲ ተኻይዱ። ድሕሪ 5 ኪሎ ሜተር ድማ ኢጣልያዊ ኣሌሳንድሮ እያቺ ዝርከቦም ሽዱሽተ ተቐዳደምቲ ኣብ ቅድሚት ናይ በይኖም ጉጅለ መስሪቶም። ኣብዛ መራሒት ጉጅለ ካብ ዘለዉ ተቐዳደምቲ ኢጣልያዊ ኣሊሶ ኔይሩ ወዲ 21 ዓመት ብምዃን እቲ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ወዲ 26 ዓመት ደቡብ ኣፍሪቃዊ ስቴፋን ዴይቦድ ድማ ብዕድመ እቲ ዝዓበየ ነይሩ። ድሕሪ 10 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 1 ደቂቕን 12 ካልኢትን በጺሑ ኣሎ። ድሕሪ 29 ኪሎ ሜተር ኣብ ዓባይ ጉጅለ እንከሎ መውደቕቲ ዘጋጠሞ ኣውስትራልያዊ ብሌክ ኩክ ብኣግኡ ካብቲ ውድድር ተኣልዩ። ኣብ መራሒት ጉጅለ ካብ ዘለዉ ተቐዳደምቲ እቶም ሓሙሽተ ንፈለማ ግዜ ኣብዚ ውድድር ዝሳተፉ ዝነበሩ ክኾኑ እንከለዉ፣ ኢጣልያዊ ኣሌሳንድሮ እያቺ ጥራዩ ሓንሳብ ኣብዚ ውድድር ተሳቲፉ ነይሩ። ቻምፒዮን ኤኳዶር ሪቻርድ ካራፓዝ፣ ቻምፒዮን ብሪጣንያ ማርክ ካቨንዲሽን ቻምፒዮን እስራኤል ኢታሚር ኢንሆርን ኣብዛ ውድድር መምስ ክለባቶም ይሳተፉ ኣለዉ። ድሕሪ 57 ኪሎ ሜተር ተቐዳደምቲ ኣብ ሰዓት 49.9 ኪሎ ሜተር ይጓዓዙ ኣለዉ። ነዚ ውድድር ንምክያድ ኣብ መስመር መበገሲ ሕንጻጽ ካብ ዝተረኽቡ 115 ተቐዳደምቲ እቶም 59 ንፈለማ ግዜም ኣብዚ ውድድር ዝሳተፉ ዘለዉ። ኣብ 1876 ዝፈለመ ሚላኖ ቶሪኖ ኣብ ታሪኽ ቅድድም ብሽክለታ ብዕድመ እቲ ዝዓበየ ውድድር እዩ። ድሕሪ 96 ኪሎ ሜተር ኣባል መራሒት ጉጅለ ኢጣልያዊ ኣንድሪያ ፔንቶርቦን ናይ ብሽክለታ ምንፋስ ስለ ዘጋጠሞ ብናይ ኒውትራል መኪና ሓገዝ ተገይሩሉ። ድሕሪ 109 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕን 40 ካልኢትን በጺሑ። ድሕሪ 117 ኪሎ ሜተር እቲ ዝነበረ ናይ ግዜ ፍልልይ ናብ 2 ደቂቕን 38 ካልኢትን ዓሪጉ። ጸወታ ንክዛዘም 43 ኪሎ ሜተር ምስ ተረፎ ሰርቢያዊ ቬልኮ ካብ ቀዳሚት ጉጅለ ተሪፉ። ቅድሚ 5000 መዓልታት እንግሊዛዊ ማርክ ካቨንዲሽ ኣብ 2009 ንሳልሳይ መድረኽ ቱር ዲ ፍራንስ ተዓዊትሉ ነይሩ። ኣብዛ መድረኽ ኣባል ኣሜሪካዊት ጋንታ ኢኤፍ ኤዱኬሽን ኣልቤርቶ ቤቲዮል መበል 400 ናይ ውድድር መዓልትታት የካይድ ኣሎ። ኣብዛ መድረኽ 90 ሚእታዊት ካብ ተቐዳደምቲ ነዛ ውድድር ቢንያም ግርማይ ክዕወተላ ከም ዝኽእል ኣድሚጾም እዮም ናብዚ ውድድር ኣትዮም። ጸወታ ንክዛዘም 11 ኪሎ ሜተር ምስ ተረፎ ሃዲሞም ዝወዓሉ ተቐዳደምቲ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትዮም። ጸወታ ንክዛዘም 9 ኪሎ ሜተር ምስ ተረፎ ዓባይ ጉጅለ ብክለባት ኢንተርማርሸን ቲም ጃይኮ ኣሉላን ትቕለስ ኣላ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ሆላንዳዊ ኣባል ጋንታ ቱዶር ፕሮ ሳይክሊንግ ቲም ኣርቬ ዲ ክለይ ንውድድሩ ብ3 ሰዓትን 59 ደቂቕን 2 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኮሎምቢያዊ ፈርናንዶ ጋቬራ ካልኣይ፣ ካልእ ሆላንዳዊ ካስፐር ቫን ኡደን ድማ ሳልሳይ ተርታ ሒዙ ውድድሩ ዛዚሙ። ኣባል ኢንተርማርሸ ሰርከስ ዋንቲ ቢንያም ግርማይ ካብ ዕዉት ግዜ ከይከሰረ መበል 18፣ ኣማኑኤል ገብረእግዚኣብሄር ድማ ካብ ዕዉት ብ19 ካልኢት ድሒሩ መበል 68 ተርታ ሒዞም ውድድሮም ዛዚሞም። ሆላንዳዊ ኣርቪድ ዴክሌይ ቁጽሪ ናይ መድረኽ ዓወታቱ ናብ ሽዱሽተ ክብ ኣቢሉ። ክለቡ ቱዶር ድማ ብዓወቱ ተሓጊዛ ኣብዚ ዓመተ ስፖርት ፋልማይ ዓወታ ሰኒዳ ኣላ። ዙር ኣልጀርያ ረቡዕ 15 መጋቢት ብተሽዓይ መድረኹ ቀጺሉ ውዒሉ። ኣብዛ መድረኽ ተቐዳደምቲ 88.5 ኪሎ ሜተር ዝርሕቀት ውድድር እዮም ተጓዒዞም። ነዛ ታሽዐይቲ መድረኽ ኣልጀርያዊ ዮሴፍ ረጉጊ ንውድድሩ ብ1 ሰዓትን 54 ደቂቕን 17 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ማክሲሜ ኡሩቲን ማሌዥያዊ ሓሪፍ ሳልሕን ድማ ካልኣይን ሳልሳይን ኮይኖም ተዓዊቶም። ኣባላት ሃገራዊት ጋንታ ኤርትራ ካብ ዕዉት መድረኽ ግዜ ከይከሰሩ ናሆም መኮንን ሻሙናይ፣ ኣኽሊሉ ገብረሂወት 10ይ፣ ዳዊት የማነ መበል 21፣ ጳውሎስ ገብረሚካኤል ብ18 ካልኢት ድሒሩ መበል 60፣ ዳንኤል ተኽለሃይማኖት ብ27 ካልኢት ድሒሩ መበል 68 ተርታ፣ ኣባል ቱርካዊት ጋንታ ቤይኮዝ ናትናኤል ብርሃነ መበል 26፣ ኣባል ማሌዥያዊት ጋንታ ትሬንጋኑ ፖሊጎን መትከል ኢዮብ ድማ መበል 60 ተርታ ሒዞም ውድድሮም ዛዚሞም። በዚ መሰረት ፈረንሳዊ ፖሎ ሄኔኩን ብ23 ሰዓትን 44 ደቂቕን 42 ካልኢትን ንዙር ኣልጀርያ ብመሪሕነቱ ይቕልስ ኣሎ። ኢጣልያዊ ኤድዋርዶ ሳንድሪ ብክልተ ካልኢት ድሒሩ ካልኣይ፣ ኤርትራዊ ኣኽሊሉ ገብረሂወት ድማ ብኣርባዕተ ካልኢት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ብ8 ደቂቕን 7 ካልኢትን ድሒሩ መበል 15፣ ናትናኤል ብርሃነ ብ8 ደቂቕን 17 ካልኢትን ድሒሩ መበል 21፣ ዳዊት የማነ ብ8 ደቂቕን 28 ካልኢትን ድሒሩ መበል 25፣ ናሆም መኮንን ብ8 ደቂቕን 50 ካልኢትን ድሒሩ መበል 31፣ ዳንኤል ተኽለሃይማኖት 9 ደቂቕን 9 ካልኢትን ድሒሩ መበል 35፣ ጳውሎስ ገብረሚካኤል ድማ ብ12 ደቂቕን 49 ካልኢትን ድሒሩ መበል 38 ተርታ ሒዞም ኣለዉ። ብነጥቢ ኣልጀርያዊ ያሲን ሓምዛ ብ57 ነጥቢ ቀዳማይ ኮይኑ ይመርሕ ኣሎ። ዮሴፍ ረጉጊ ብ37 ነጥቢ ካልኣይ፣ ናስም ስዒድ ብ36 ነጥቢ ሳልሳይ፣ መትከል ኢዮብ ብ10 ነጥቢ ታሽዓይ፣ ዳዊት የማነ ብ8 ነጥቢ መበል 13፣ ናትናኤል ብርሃነ ብ7 ነጥቢ መበል 15፣ ዳንኤል ተኽለሃይማኖት፣ ናሆም መኮንንን ጳውሎስ ገብረሚካኤልን ብተመሳሳሊ ሓሙሽተ ነጥቢ ብተኸታታሊ መበል 19፣ 20 ከምኡውን 21 ተርታ ሒዞም ኣለዉ። ኣባል ሃገራዊት ጋንታ ኤርትራ ዳዊት የማነ ብ26 ነጥቢ ኣንበሳ ዓቐብ ዙር ኣልጀርያ ኮይኑ ይመርሕ ኣሎ። ኢጣልያዊ ራፋኤል ሞስኮ ብተመሳሳሊ 26 ነጥቢ ብመዓልቲ ተበሊጹ ካልኣይ፣ ቱርካዊ ኢብራሂም ዶጋን ብ18 ነጥቢ ሳልሳይ፣ መትከል ኢዮብ ብ17 ነጥቢ ራብዓይ፣ ጳውሎስ ገብረሚካኤል ብ10 ነጥቢ ሻውዓይ፣ ዳንኤል ተኽለሃይማኖት ብክልተ ነጥቢ መበል 14፣ ናሆም መኮንን ድማ ብሓንቲ ነጥቢ መበል 17 ተርታ ሒዞም ኣለዉ። ፈረንሳዊ ፖል ሄኒኮን ብ23 ሰዓትን 44 ደቂቕን 42 ካልኢትን ብሉጽ መንእሰይ ዙር ኣልጀርያ ኮይኑ ይመርሕ ኣሎ። ኤድዋርዶ ሳንድሪ ብክልተ ካልኢት ድሒሩ ካልኣይ፣ ኣዩ ፌርቆስ ብ11 ካልኢት ድሒሩ ሳልሳይ፣ ናሆም መኮንን ብ8 ደቂቕን 50 ካልኢትን ድሒሩ መበል 12፣ ጳውሎስ ገብረሚካኤል ድማ ብ12 ደቂቕን 49 ካልኢትን ድሒሩ መበል 14 ተርታ ሒዞም ኣለዉ። ብጋንታ ኣልጀርያዊት ማጂድ ኤል ጉራራ ብ71 ሰዓትን 16 ደቂቕን 47 ካልኢትን ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ብሽክለታ ኤርትራ ብ14 ደቂቕን 9 ካልኢትን ድሒራ መበል ሻውዓይ ተርታ ሒዛ ኣላ። 10ይ ናይ መወዳእታን መድረኽ ዙር ኣልጀርያ ሓሙስ 16 መጋቢት ተቐዳደምቲ ብዘካይድዎ 122 ኪሎ ሜተር ዝርሕቀቱ ውድድር መጋረጅኡ ክዓጽ እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።